سلام زخبركم تخاتلتي مدبات راديو إيرنا دلومي حدا عدما لني عدمي تخليت كستي بهل سمون دحر بايتون دحر من اللي نبتي زغرب وحتات كنسجرينا تخليت عدلك بكا زحت كفول تخيل بين الليلة بين كم جمر زبزح جزء قريب لاني نعي أنا كتحزة كابت يا بعد ضيح كتم هارلو جمير كاز نبرك عودي دحر كاب إسرائيل كاب متأنون زنت أفكارلو مويات صحفتن ناي حبريتها وغازينتن كخون سلازخون رأسنا بو نعوز ملكات صبع فتيب كان لها تخليت كستي زبها كتشحن عصر تخلتن أب إسرائيلاتي نزحلف شو من تعمتها كا أب إسرائيل تاني كان مع عصر تور حدما ناب أمريكا مزيه أب سياتل يغمت الله كان زبر كايوم أصحاب ريتا بزح زتا أسرني كنا تطلع عدنا يتعودي تعود زفته مخانو نتعودون كما هرو جميرة سلزنبركو بزيكوتي أبز حلف عمدت كجبرت سلزنبركو فتات مسو بزح متأسسار سلزلو زمسلتي حفشة لينا أبي إرترا خلها سلمتها أب عودي جزئينات كتمهار وسينكا انتي نيرو درخيتاتكا ناو نخت كتجمر تتمرتي سلمتها كقارتك يا وزيخا تروحيتات بزح مهنياتات يو ناب حدا عودي ودغ زقبركا عادتي مستعودي فورن يرن مس حبريتا زلني وريو زبزح جزي كم حبريتا ناي مأكاب ناي مصحف ناي ولا ورقة قتم مأكاب قال متحاز كم متأسسار نيرو إتي قدمت ناب تعود من مساي قال مالت أبتي نتعدل زرخو كل عقات أمجد كلت أمارات نيرو أبتي ناي سوشيال ساينس سلزنا ورك مالت أبتي قدام درجة زنبرة فاين آرت إن جورناليزم إن ماس كوميونيكيشن زين كلت أمارات نيران مالت حجي تيا زقربت ناوي زنبرة أماراتي تيا جورناليزم إن ماس كوميونيكيشن تبل عوديا أقطعمون تفاين آرت أبتانتنا زوريا أي نبرتن جسلزس حانت مرات نيرا نساقا أي جورناليزم سلز نبرت نابا كاتو كيلا مالتي كلا مرات نيرو ناي ايكونومكس نيرو ناي زي educational administration element كومودات نيرو كابتز مرتكو عودي ناي فاين آرت ناي جورناليزم نيرو تزدلخو يعني مودات خا نابا بينا نابا أتي مالتي كلت شحن حدا نبي إرترا زبزحو ناي بحتي غازيتات زحفون زرقحون زنبورو إرتراوي منسيات بزي زخون يخون علاون سرعات بزمالون أقباب أي تخصصون أب بيت مأسرت خمزة لو يفلت دحرناتهم ناي عسرته وعسرت حدا عامتات نسخانة تعودي كتمهارلو وسينكا وكتمهارون جميركا سلمنتاي خا كتمهار نتي سبات استأسروا له عودي ويكأني كم زفرحون زنبرة ستيلون زفرح زلو كم يخا كتمهارو وسينكا نصحون كخسرح سلا تخيل ويكم تخيل تمامين كديخا ولاس سلا بهق طريقه كتمهارو جميركا كاب دليت راح يوز بقسمبر ساب كندو زخده نابي تخيلون دحر قال عمتات انت كفطري قالون سلازي تفلت كتمهار لك مخنياتو تعودي كثر حلو دي خاي كثر حلو ما يكون اما صاغن مسو كتنبر دي خاي كتنبرني حجي كساب كندو زخده سفح زباله شجر الله قال الكات اش ما يتقبرني اي تحسبوني خبط مجمرتا حرنا تخمس كتكا نجرات كتريوم سفحه أرأيها قرب ندا سفحه مسكده نجرات ندا تردا خاي مسكدكا ايفن كام مهران كابتا ابت كباب زلو سبات ترخبو حبريتا ندا اكب كم مسكدكا بزعبه حدغنينت نايتي سرح كتجنزب تخل مبر ابت مجمرتا كم عودة فوتو سلو زخون كاطرحيخا التاتو وي تمرتو نختم مهارو مالتي بز مخنيات يو يزبلان كابزي بقطتنا بنا إسرائيل كنكيدنا نا إسرائيل هيوت
ብዙሕ ሰብ ፈልጦ እዩ ብዙሕ ሰብ እውን ብዙሕ ግዜ እውን ተገሊጹ ኣሎ ግን ደጋጊምካ ገሊጽካ ዝውዳእ ስለ ዘይኮነ እቲ ህይወት ኣብኡ ምሳእትኻ እውን ተመሳሳሊ ንጥፈታት ክተካይድ ርኤካ እየ ዝተወሰነ ግዜ እውን ናይ ኤረና ወኪል ከም ዝነበርካ እውን ይፍለጥ እዩ ከመይ ነይሩ እቲ ደርኺታት ናብኡ ክትኣቱ ዝገበረካ ከመይ ነይሩ እቲ ንጥፈታት ናትካ ኣብ እስራኤል ኣብቲ ፈለማ ምስ መጻኹ እኳ ናብ ቤት ማእሰርቲ ስለ ዝኣተኹ ብቐጥታ ናብቲ ህይወት ንጥፈታት ናይቲ ስደተኛ ይኮንኩን ኣትየ ኣብ 2015 ግን ኣብቲ መጀመርታ ማለት እዩ ማሕበር ኤርትራውያን ተበግሶ ንማሕበራዊ ለውጢ ዝበሃል ሓደ ማሕበር ናይ ወለንተኛታት ማሕበር ተመስሪቱ ሕጂ ኣብቲ ማሕበር ዝነበሩ ንዓይ ብቐረባ ዝፈልጡኒ ሰባት ነይሮም ሕጂ ብዛዕባ ክብርከት ዝከኣል ስራሓት ወይ ምሻሉ ክሰርሖ ዝኽእል ስራሓት ምሳዕለልና ከምዚ ክትገብር ትኽእል እንድሕር ኮንካሲ ይሽይ ኣበርክቶ ዋላ ናትካ ሓጋዚ ክኸውን ስለ ዝኽእል ኣብዚ ማሕበር ክጥርነፍ ዝብል ፃውዒት ምስ ኣቕረቡለይ ኣነ እውን ኣይተኣሽሙ ኣይገበርኩ ብውሕዱ ኣብቲ ማሕበር ብዙሕ ብቕዓት ዘለዎም ብዙሕ ተመክሮ ዘለዎም ብዙሕ ነገራት ፅቡቅ ነገራት ዘለዎም ሰባት ስለ ዘለዉ ክመሃር ዝብል ደረኺት ነይሩ ዝዓበየ ዝሓሰብኮ ሲ ካብ ኣብኡ ከይድካ መምሃሪ ዝብል እዩ ነይሩ ሕጂ ኣብኣ ያን ጥፈታት ናትካ ተኣበርክቶ ናትካ እንታይ እያ ትብል እያ ትብል ኣብታ መጀመርታ ክትኣቱ ከለኻ ዝሓሸ ቦታ ናተይ እቲ ናይ ሜድያ እዩ ነይሩ ስለዚ ብቐጥታ ናብቲ ናይ ሜድያ ክፋል ኣትየ ማለት ምስኡ ክሰርሕ ጀሚረ ኣብቲ ሓበሬታ ምትርጓም ሓበሬታ ምፅሓፍ ብድሕሪኡ ከዓ ቀፂልና ከዓ ድሕሪ ዓመትን ገለመለን ገለ ኣቢሉ ይኸውን ገለ ከዓ ብቪድዮ መልክዕ ነቲ ብኢንተርቪው ብገለ ክንሰርሖ ጀሚርና ማለት እዩ ብዘይክኡ ጎኑ ጎኑ ድማ ምስ ናይ ራድዮ ኤረና ቅሩብ ኣበርክቶ ንጥፈታት ናይቲ ኣብ እስራኤል ዘሎ ኩነታት ዝሽፍን ናይሽቱ ፅሑፋት ዜናታት ገለ እንዳሰራሕኩ ይሓልፎ ነይረ ማለት እዩ ናብዚ ናይ ሕጂ ግዜ ክንመፂና ናብዚ መበገስና ዝኾነ እውን ማለት እዩ ኣብዚ ግዜ እዚ ካብ ወርሒ መስከረም ወይ ቅድሚኡ ክብል ክእለ ብተደጋጋሚ ግዜ ነቶም ኣብ ቤት ማእሰርቲ ዘለዉ ጋዜጠኛታት ናይ ኤርትራ ኣብ 2001 ዝተኣስሩ ጋዜጠኛታት ናቶም ታሪክ ህይወት ክኸውን ይኽእል ወይ ናቶም ንዕኦም ዘላሊ ካብ መረብ ሓበሬታ ፔን ኤርትራን ካብ ዝተፈላለዩ ናይ ኢንተርኔት ሰኪዕታትን እንዳውፃእካ ሸር ክትገብሮ ፀኒሕካ ኣለካ ብዘለን ትዕዝብቲ ብዙሓቶም ዝብልዎ ብዙሕ ሰብ ነዚ ንጥፈታት ተካይዶ ኣይፀንሐን ከም ዓሚ ቅድሚ ዓሚ ቅድሚ እዮም ክግበር ከም ዝነበረ ኣይ ተኻይደን ኣብዚ ዓመት እዚ ስለምንታይ ከምኡ ደሊኻ ንስኻ ስለምንታይ ከምኡ ጌርካ እቲ ካልእ ሰብ ብዙሕ ኣቓልቦ ዘይሃቦ እዩ ተባሂሉ ዝሕመ ዘለኸ ስለምንታይ መስለካ ብዛዕባ ናይ ካልኦት ናይ ተኣሽሙ ኣይገብሮን እኮ ቅሩብ ዝዛረብ ኣይከኣልን እዩ ግን እቲ እንታይ እዩ እቲ ሓሳብ ሓደ ንዘይትደልዮ ነገር ሓደ ሰብ ዘይደልዮ ነገር ኩሉ ግዜ ክርሳዕ እዩ ዝደልዮ ምስ ግዜ ምንዋሕ ከዓ ይርሳዕ እዩ ነገራት ይርሳዕ ሕጂ እቲ ኣብ ኤርትራ ዘለዎ ስርዓት ነዞም ሰባት እዚኦም ነቲ ናቶም ኣበርክቶ ነቲ ስራሕ ብሙሉእ ዋላ ነቲ ገጢምዎም ዘሎ ሽግር ክርሳዕ እዩ ዝደልዮ ሕብረተሰብ ጠቕላላ ክርስዖም ኣብ ሓደ እዋንስ መን እዩ ጆሹዋ መን እዩ ወይ ዳዊት ኢሳቅ ገሌሉስ ከምዘይ ዝከሩ ክገብሮም ድሌት ክህልዎ እዩ ምክንያቱ እዚ ኣብ ነፍሲ ወከፍ ሃገራት ተመክሮ ትርእዩ ሰባት እውን ንዘይድልይዎ ነገር ክርሳዕ ስለ ዝደልይዎ ከም ሰባት ስለዚ ነቲ ስርዓት ዝመርሕዎ ዘለዉ ሰባት ስለ ዝኾኑ ነዚ ነገር ዝደልይዎ እዮም ስለዚ ነዞም ሰባት እዚኦም ኣበርክቶም ይኹን እቲ ኩሉ ነገሮም ክንርስዖ ስለ ዘይብልና እቲ ክንገብሮ ንኽእል እውን ብቐሊሉ እሱ ጥራሕ ንዓይ ኣብዚ ሕጂ እዋን ዘለኒ ክእለት ወይ ንዓ ክገብራ ዝኽእል ዓቕሚ ንሳያ ዘላ ምክንያቱ ነዞም ሰባት እዚኦም ከድና ከነድሕኖም ኣይከኣልናን ድፊት ንምድሓኖም ዝኸውን ድፊት ክንፈጥር ኣይከኣልናን ከምኡ ብቕዓት ኣይፈጠርናን ብዙሕ ነገራት ክንፈጥሮ ዝግባአና ንዕኦም ንምድሓን ክግበር ዝኽእል ስለዘይገበርና ዝነኣሰ ግን ኣብ ኢድና ዘሎ ሰባት ንኸይርስዕዎ ሰባት መዓልታዊ ኣብ ኣእምሮኦም ዓመት ጥራሕ ዘይኮነስ መዓልታዊ ንኽዝክርዎ ምክንያቱ እዞም ሰባት እዚኦም ብዙሕ ኣእምሮ ሒዞም እዮም ጠፍዮም
ابزوم سبات زيوم زلو امروسي ابتهاجر عبا ابركتالو ناي سعيد عبد القادر بزح جزء يقول ناي سعيد عبد القادر ينبب نيرس كم حدا سب شعوي يعلي لني كساب كنا يبقى فلوي عينة اشوم كم زنورو قال سعيد عبد القادر ابركتو ناي سبزي مالتي ناي سعيد عبد القادر نحرينا حجي ابتهاجر عبد صلوا كلون يري حدا اونتاو ነገር ክህሎን የሪ ስለዚህ ዞም ሰባ ዚም ስለምታይ ይርሱ ከምዛ ዓይነት አበርክቶ ክህሎም ዝኽእል ዝነበረ ከምዛ ዓይነት ብቕዓ ዝነበሮም ሰባት ስለምታይ ንርሱዖም ቁና አይኮነን ጥራሕ ዘይኮነስ ወትሩ ግዜ ኣብ ኣእምሮና ዞም ሰባት እዚኦም ክንዝክሮም ጥራሕ ዘይኮነ ነቲ ሽግራት ንምፍታሕ እውን አበርክቶና ክህሉ ስለ ዘለዎ እቲ ዝቐለለ ቢድና ዘሎ ግን ኣብ ሞባይልና ውፃ ቢልና ክንገብሮ ንኽእል እዚ እዩ እዚ ብምግባርና ንኸስሮ ግዜ ንኸስሮ ሰዓት ዜሮ እዩ ወላሓደ ፀገም የብሉ ነዚኣ ብምግባር እዚ ፍርቂ ሰዓት ካብቲ ኣብ ካል ንጥፈታት ፀይና ከነህልኾ ንኽእል ነገር ኣብዚ ግዜ እዚ ከምቲ ኣቐዳሚ ቢለ ዝበልኩኻ ዋላ ኣብቲ ሰዓት እቲ ዝነበሩ ፀሓፍቲ ዝነበሩ ጋዜጠኛታት ዝነበሩ ነቲ ንጥፈታት እውን ዝከታተልዎ ዝነበሩ መንእስያት ክሳብ ንቃለ መጠይቅ እውን ፈቃደኛታት ዘይኮኑሉ ሰዓት ኣሎ እስኻብቲ ሰዓቲ ኣዝኻ ንእሽቶ ከም ዝነበርካ ዝክሪ ኣነ እውን ነቲ ጋዜጣታት ክንምንታይ እውን ኣድህቦ ጌርካ ተንበን ነርካስ ሕቶ እዩ ኣብ ሕቶ ዝኣቱ እዩ ከምቶም ዝፅሕፉን ዘበርክቱን ዝነበሩ ሳይኮንካን ኣይፈልጠንን እውን ተብልክኻ ኣሽሚኮን ሕጂ ከምኡ ኮይኑ ግን ነቲ ብዛዕባኦም ናይ ምዝራብ ድልየት ቁርብነት ኣይትርእን ኢኻ ሕጂ ኣብ ቦታኦም ኣቲኻ ምልስ ኣይኮንኩን ዝብለካ ዘለኹ እቲ ኩነታት ከመይ ተንብዎ ንስኻ ኣብ ናትካ ግዜ መንእስያት ንሓደ ፅቡቕ ነገር ተንቀሳቒሶም ድሕሪ 10 ዓመት እስኻ ተሓቲትካ ብዛዕባኦም ፈቃደኛ ይኮንኩ ናይ ጥዕመንን እዩ ክትብል ከለኻ እሞኻ ውሱናት ሰባት ጥራሕ ብዛዕባኡ ክዛረቡ ከለዉ ኤርትራዊ ኣብ ኩሉ ተሰዲዱ እንዳሃለዎ ከሎ ኣብ ሕማቕ ኩነታት እንዳሃለዎ ከሎ ብዛዕባ እቲ ሽግር ኣይዛረብን እየ ምባል እንታይ እዩ ንዓኻ እንታይ ምስለካ ብዛዕባ እቶም እስራት ክዛረብ ኣይክእልን እየ ሕጂ ግዜኡ ይኮነን ፈቃደኛ ይኮንኩን ዝበሃል መልሲ ክትሰምዕ ከለኻ እንታይ ዓይነት ስምዒት ሓደረካ ንዓኻ ወይ እንታይ ክትብል ትኽእል ማለት ናይ እዞም ሰባት ተዛቕርብዎ ምክንያት ክሰምዑ ደስ ምበለን ስለምንታይ ከምኡ ስለምንታይ ፈቃደኛታት ኣይኮኑን ገለ ወይ ታዩቲ ንኸይዛረቡ ዝዕንቅፆም ምዝራቦም ዝፈጥረሎም ሓደጋ ወይ ዝፈጥረሎም ፍርሒ ወይ ብዙሕ ነገራት ገለ ክፈልጦ ደስ ምበለኒ ምክንያቱ ናይ ኩሉ ሰብ ሽግር እቲ ብምሉእ እቲ ሽግራዊ ጣዕቢት ዞም ነቲ ሰባት ክንዛረበሉ ዘይምኽኣልና ነቲ ዋላ ነትናትና ሽግር ማለት ደፎሞ ነቲ ናይ ካልኦት ሽግር ነትናትና ሽግር ዋላ ክንዛረበሉ ዘይምኽኣልና እዩ እቲ ድምር ናይቲ ብምሉእ ሽግራት ኮይኑ ዘሎ ሕጂ ማለት ኣይርዳእንን እዩ ስለምንታይ ከምኡ ይኾኑ ስለምንታይ ከምኡ ይሓስቡ ኣይርዳእንን እዩ ግን እቲ ዝቐልል ኣበርክቶ ዋላ ሕልንኦም ከቅስነሎም ዝኽእል ነገራት ዝነበረ ብምዝራቦም ጥራሕ እዩ ኣበርክቶ ናይ ገለ ሰባት ዘይንፈልጦ ኣነ ንባዕለይ ወላ ሓደ ኣይፈልጥን እየ ካብዞም ጋዜጠኛታት ንጋዜጣታት ብሕቲ በምንም ዛምራ ይዝክረኒ ኣብ ገዛና ዝነበረ ናይ ባዕል ሰቲት ጋዜጣ ገለ መለኸም ዝፀንሕ ነዊሕ ዓመታት ገለ ምሻሎ ዝቕመጥ ምስ ወራቅቲ ከምኡ ዘይኮይኑ ናይ ሰቲት ጋዜጣ ይዝክር እምበር ናይ ካልኦት ፈፂመ ይዝክሮምን እየ ስሞም ግን ዝክሮም ክላዓል ብገለገለ ንባዕል ጆሹዋ ገለ ትዝክር ምስኦም ዝነበረ ግን ከመይ ገይሩ ነዚ ነገር ዝክርስዖ ኽእል ወይ ምዝራብሲ ከመይ ገይሩ ክዕንቅፆ ይኽእል ፍርሒ ድዩ ምናልባት መብዛሕትኦም ውልቀ መልእኽቲ ከምኡ ዓይነት ሽግራት ስለ ዝፈጥሩ ከምኡ ዓይነት መንፈስ ስለ ዝፈጥሩ እዚ ናይ ጆርጅ ኦርዌል እንታይ ዝበሃል ኣብቲ 1984 ትብል መፅሓፉ ገሊፆም ተዓበ ሓዊኻ ርኢካ ኣሎ ገለ ዝብል ምናልባት ካብኡ ዶ ይብገስ ክኸውን ከምኡ ዝፈጠሮ ፍርሒ ገለ ትብል ኢኻ ግን ከምኡ ፈሪሕካ ዋላ እኮ ዝመፀት ኣሽሙ የለን ገለ ኣይድሓነትን ፈሪሕካ ዝድሓነ ሰብ የለን ፈሪሑሲ ስድሮ ዘድሓነ የለን ስድሮ ታሽሙ ዝገበረ የለን ወይ ካልእ ነገራት ከድሕን ዝኽኣለ ነገር የለን
እንድሕር ምናልባት ፍርሒ ኮይኑ ቆም ዝገብሮም ማለት ተዘይ ኮይኑ ዋሲ ቁንዕ ኮይና ኣይስምዐካን ንኣበርክቶ ናይ ሓደ ሰብ ክትገልጽ ምኽኣል ገለ መለ ዝቐለለ ነገር እዩ እሞ ድማ ብዙሕ ሓልክ ዘይሓትት ነገር እዩ ትረኽብ ኣቢልካ ብቴሌፎን ድዩ ብዝተፈላለዩ መልክዕ ንኣበርክቶ ናይ ሰባት ክትገልጽ ምኽኣል ወይ ክትዛረብ ምኽኣል ብዛዕቦም ብዙሕ ፀዓል ዘይሓትት ብዙሕ ነገር ዘይህልኽ ዝቐለለ ነገር እዩ ስለዚ ኣነ ከምኡ ብል እቲ ድርኺት ክፈልጦ ደስ ምበለኒ እቲ ከምኡ ዝፈጥረሎም ዘሎ ድርኺት ክሳብ ሕጂ ብዛዕባቶም ተኣሲሮም ዘለዉ ጋዜጠኛታት ወላ እውን ናይ ፖለቲካ እስራት ብሓፈሻ ብኤርትራ ዘለዉ እስራት ሎሚ ግን ኣረስናቶም ጋዜጠኛታት ስለ ዝኾኑ ሎሚ እውን 18 መስከረም ስለ ዝኾነ እሞ ኣብ ሎሚ ጀሚሮም እውን ምእሳር ስለ ዝጀመሩ ክሳብ ሕጂ ብዛዕባቶም ንብሎም ዘለና ጋዜጠኛታት ዝወፀ መፅሓፍ ኮነ ዝተደርሰ ፊልም ወይ ዶክመንታሪ ወይ ከዓ ብርክት ርዝን ዝበለ ንሂወቶምን ንኩሉ ሕልምታቶምን ንእንታይነቶም ዝገልጽ መፅሓፍ ኣይረኣናን ዘለና ኣይ ክሳብ ሕጂ ወፅን ዘሎ ብዘይካ ዝናብ ፔን ኤርትራ ዝተኣከባ ጽሑፋት ብዛዕባኦም ኣብ ጋዜጣ እውን ዘሎ እሶም ዝፅሓፍዎ እሶም ዝብልዎ ዝነበሩ ካብ ወፃኢ ኣይተረኣየን ዘሎ ክሳብ ሕጂ ስለምንታይ እዩ ከምኡ ኮይኑ ትብል ዘይተገዳስነት ድዩ ዋላ እቲ ግዜ ስለ ዘይኣኸለ ድዩ እንታይ ኮይኑ ስምዓካ ንዓኻ ኣነ እንታይ እየ ዝብል መስለካ ከምዚ ንኣበርክቶ ንንእሽተይ ኣበርክቶ ዋላ ቀሊልካ ምርኣይ ኣለና መስለኒ ኣበርክቶና ሲ ከምዚ ኣይንዕቅኖን ኢና ብድምር ኣይንሪዮን ኢና ኣበርክቶ ናይ ነፍሲ ወከፍ ሰብሲ ተደሚሩ ዓብ ኣበርክቶ ምዃኑ ኣይ ግምት ኣይንኽቦ እዚ እዩ እቲ ዝዓበየ ፀገም መስለኒ ዝበዝሕ ግዜ ክንሰርሕ ገለ ድርኺት ዘይፈጥረልና ብድምር ስለ ዘይንሪኦ ኣነ ክንንእሽተይ እንድሕር ኣበርኪተ እቲ ሓደ ሰብ ክንዱ እንድሕር ኣበርኪቱ ሓደ ሰብ ክንዱ እንድሕር ኣበርኪቱ ድምር ናይዞም 3 ሰባት ወይ 4 ሰባት ወይ 5 ሰባት ናይ ብዙሓት ሰባት ተደሚሩ ክንዲ እምባ ክኸውን ይኽእል ብዙሕ ነገር ከፍር ይኽእል በዚ መልክዕ እዚ ስለ ዘይንሪኦ ኢና ዝመስለና ምክንያቱ ኣቃሊልካ ትሪኦ ነቲ ናትካ ኣበርክቶ ሲ ኣቃሊልካ ትሪኦ ግን ነቲ ስራሕ ኣበርክቶ ናይ ነፍሲ ወከፍ ሰብ ናይ ነፍሲ ወከፍ ኣብ ዝኽእሎ ንጥፈታት እዩ ዝሓትት ምክንያቱ ከዓቢ እንድሕር ኮይኑ ንተኣሽሙ የርኢ ነይረ ንመድሃነ ይመስለኒ መድሃነ ሃይለ ኣብ ፅሑፍ ዝፈልጦ ኣለዉ ኣብ ትምህርቲ ዝፈልጦ ኣለዉ ኣብ ስፖርት ዝፈልጦ ሰባት ኣለዉ እዞም ሰለስተ እቶም ኣብ ስነ ፅሑፍ ዝፈልጦ ብዛዕባ ኣብ ስነ ፅሑፍ ዝነበሩ ኣበርክቶ እቶም ኣብ ስፖርት ዝፈልጦ ብዛዕባ ኣብ ስፖርት ዝነበሮ እቶም ኣብ ትምህርቲ ዝፈልጦ ድማ ብዛዕባ ኣብ ትምህርቲ ዝነበሮ ኣበርክቶ እንተዝገልፁ ነይሮም ናይ ዝወዲ እዚ ታሪክ ብቐሊሉ ናብ ኩሉ ሰብ ክባፅሕ ክእል ድምር ናይቲ ንመድሃነ ካ ክርድኦ ምኻልና መድሃነ እንታይ ዓይነት ሰብ ነይሩ ኤርትራ ማዕርፍ እንደይ ነዚ ዓይነት ሰብ ከሲራ ኣላ እዚ ዝሓለፈ 19 ዓመታት ኣበርክቶ ናይ መድሃነ ክሳብ ክንደይ ንዓይ ንተኽሊት ንኣብነት ብውልቀይ ክሳብ ክንደይ ከሲረ ክርድኦ ምኻልኩ ስለዚ እዚ ኢና ዘይተረዳእና ዘለና መስለኒ ብሓፈሹ ነዚ ርእስቲ እዚ ክንምልሶ እንድሕር ኮይና ወይ ከዓኒ ዝጭበጥ ፍረ ክንረኽበሉ እንድሕር ኮይና ኣይኖት ኣካላት እዮም ክነጥፉ ዘለዉ እቶም ምስኦም ዝነበሩ ሰባት ሓደ እቲ ዘሎ ሕጂ ሜድያ 2 ስድራ ቤታት 3 ካልኦትን ብሓፈሻ ዝፈልጥዎም መን እዩ ዝያዳ ክነጥፍ ዘለዎ ነዚ ስራሕ እዚ ክዕወት መፅሓፍ ክወፅእ ድዩ ዶክመንታሪ ፊልም ክስራሕ ድዩ ንናቶም ኣበርክቶ ኣጉሊሑ ዘርኢ ነባሪ ስራሕ ንክስራሕ ሲ ኣየናይ ተራእዩ ቀዳማይ ክፃወት ዘሎ ኣየናይ ክመላላእ ዘለዎ ወይ እንታይ ምሕፅንታት ተፅውዕ እስኻ ኣበርክቶ ናይ ነፍሲ ወከፍ ሰብ እዩ ዝሓትት ናይ ስድራ ጥራሕ ኣይኮነን ነቲኦም ስድራ ቃንዛ ኣለዎም ብዙሕ ተኣሽሙ ኣሎ ዝተፈለየ ተኣሽሙ ክህልዎ ክእል ስለዚ ንዖም ደርኺት ክትፈጥረሎም ኣለካ ንስኻ ከም ሰብ ኣብ ጎኖም ስለ ዘለኻ ኣብ ጎኖም ከም ዘለኻ ከተሪኦም ሲ ክትክእል ኣለካ ንክብገሱ ማለት ሓደ ንስኻ ክትፈጥሮ ተራ ሰብ ክፈጥሮ ዘለዎ ነገር ብዘይኩ መማህርቶም ኣለዉ መታዓቢቶም ኣለዉ መሳርሕቶም ኣለዉ ዝፈልጥዎም ኣለዉ ገለ ነፍሲ ወከፍ ነገር ክድመር ምኻል ንኣብነት ብዛዕባ መድሃነ ሃይለ ከም ዝተፃሕፈ ሲ መን ከም ዝፀሓፈ ሰርች ጌርካ ክትረክብ ትኽእል ኢኻ ሎሚ መድሃነ ሃይለ ኢልካ ፅሒፍካ መድሃነ ሃይለ መን እዩ
بزعبو زصحف صبات ناي بزحت صبات كمصك خلي سلازي نزوم صبات زيهم كترخبهم تخلي اسكب زعبا مدانا هاي خمس نقبر وي بزعبا كالسا كمز نقبر كتبل تخلي لذا أبركتو ناي نفسه كفسبي زحت بفلاي دما ناي بقربا زفلتوهم قداماي سورس وي قداماي حبريتا زلو بقربا عم مسوع علي زنبر اسب انا نسو استخلالنا انا دحر خندي عمدات حبريتا زتاكبه ناي بزحت سبات حبريتا تاشو مزغبر زلو زكافل زلو تسبغن بقطتا مسو زنبره نتي علت ونز زكروي سلازي بفلاي مس من واحد غزي اندحاسوس خوديو ነገራት እንዳሃሶስ እዮም ዝፈል ወላውን ትንጥፋታት ናይቲ እቲ አንጻር ናይ ዘሎ ስርዓት ንምርስዖም ሓደ እቲ መጀመርታት ስሞም ይዝኸፍ ድሕር ምስ ምን ዋሕ ግዜ ከዓ እቲ ትምርሳዕ ይመጽ ማለት እዩ ሰብ ይሃስስ ካብ ዝኽሩ የጥፎ ምክንያቱ ኣብ ውሽጢ 19 ዓመታት ክንደይ ሓበሬታ ኣብ ኣእምሮ ከዚንሎ እሞ ብመጠንካ ትናይ ቀደም ሓበሬታ እንዳሃሰሰ እንዳጎደለ ይኸይድ ማለት እዩ ሓንቲ ዘይ ተርስዓኒ ኣጋጣሚሲ ኣላ ከምዚ ብዙሕ ግዜ ተሕስበን ናምን ምሶም ካብ ዝነበሩ ገለልካ ስለ ዘልዓልከ ታሽም ዝገብራ ኣብ 2008 ይመስለኒ بمنستر زينا بنهجرف قال زدالو تاشمون يو كمزي بزعبا سنامراو كينا تباهيلو بزح قص زكايد الله عبيت تمرتتات اب تمهارو قالني ابكمو فتاتي فنير على غزي كابتن زير استعنا قطامي نغازنيات تملكت سلوم الدرار زبلا نيرا شعو يقلصلنا نيرو كمزي يوم غيروم زيم غازنيات اكتش حدن كمزي غيروم قال يبلنا نيرو شو حنت نيش كارتون أنتي وخافتن جازيتها زتحاتمت مالتي كارتون دايا أب جمل أب من ضغط سقيلو عاد خاف تحت خوينو كان زي نعبرين ناقل يبلو خو متاتا ملختا حجي سو تياتركم ذهبا مالتي نحنا على الزمن مين يشعنا رايو مزيمسي كان زيوم نعملت منجست أوريكا نا إثيوبيا منجست نمتكاين يرو قال كم زنير حجي بزعبا زخرتات يمصحفو وانا نايتا كارتون انا لن مالتي ابز محبرو ميديا انا وانا قرين خالد سم خالد تزصحف نيرو بزعبا زيم تصحف نيرو بقطع قدمي فليته يوم الله سلازي تيوم نتا وحد زي كون عبركتوسي عبا عبركتو زنبرو قدات نايبحك شلاليلو خلف كرو عشان فترة الكاي كم بحري انتي تعزبت له بزحات سباتهم بمتاي بنقفوا من إرتراوين والاتهم أبقد لستساتفوا بزح عبركتو زنبرو تقدلتون نتي هو تما يصحفون يوم كي صحفوا زحلفوا خالو بزحات مسؤول أساسي روز خيد اتساب ندقم صوت أون تي ناي قعزو خمان تزحلفات من سي زحلفاون بزقبا يسندانيو تباهيلون يحميو بزقبا أيقلصانيو تي شجرو بزقبا يزاربولون تباهيلون يقلصي وي يحميو مزيت أساسي روز كم بحري سلز سرص ادخون ابتي ارتراوي نزي نغرات ناي زي مزراب سوئل كان ناي محلاف ويكا تزاريبنا مو انت خنمص من مو تغبرنا امبر كاب زبل دو يخون ولاس كال نغرات الله كومو كلو خلي دفاعي كون كومو نغرات ناب كوسدنا خلي نابزي تبلو زلخا ግን أوشتي نعم أنا شو منتع شعت عمتت غير الأخوة بسدة كله ببحريسي قال بحرنا كالوت سبعة أطريله همنا بحرنا إسرائيل هاي نطريله وش شو منتع عمتها بإسرائيل ثانية بحرنا إسرائيل هاي نطريله تابع أمريكا زلوا ناي أمريكا يوم بحر أطريله تبعد إنجليز زلوا أبي أوروبا زلوا لأنه تبحر أطريله سلازي بوحي قال كفار نايتي بحرسي كنوصل يقبان ناي أوكي تمجمر تاكمون يرو حجخة كان بحر مسحزنا كن بنلغي الصوت راح كان مغنياسي كم بحر سلازي بلنا قليلنا كنت عشان قبر عين خلينا
ካልኦት ባህርያት ወሪስና ኣለና እንዴ ኣብ ዓደይ ዘይነበረኒ ባህርያ ኣነ ካብ እስራኤላውያን ዝወሰድኮ ባህር ኣሎ እዝኻ ታይዳ ካቢዳ እንትና እሞ ክንብል ንኽእል ትናይ ዘይ ምዝራብ ባህር ግን ክሳብ ሕጂ ኣሎ ኢኻ ትብል ዘለኻ ኣይተመሓየሽን ዋላ ሰብ ኣብ ደገ ኣይተመሓየሽን ዋላ እቲ ኣብ ምስ ካልእ ሕብረተሰብ ተኣሽሙ ኮይና ገለሲ ንዑ ካብኡ ኸማን ክንብል ኣይከኣልና ኣነ ንኣበርክቶና ካብ ምቅላል ዝተላዕለ እምበር ናይ ባህር ይኮነ ንኣበርክቶና ግን ቅንጣብ ታሽሙ ኣይንበኑ ኢና ክብሪ ኣይንበኑ ኢና ከምዚ ደሚርና ኣይንሪኦን ኢና ካብኡ ዝተላዕለ ዝኸውን ኢለ ዝሓስብ ነታ ኣበርክቶና ነታ ንእሽተይ ኣበርክቶ ዓብ ነገር ክትፈጥር ትኽእል ምዃና ኣይንግንዘቦን ኢና ካብኡ ዝተላዕለ ዝብላና ኣብዚ ግዜ እዚ ብካልእ ወገን እውን ብዙሓት ኤርትራውያን ኣተኩሮ ሂቦም ዝዛረብሉ ዝፅሕፍሉ ዝነበሩ ናይ ኢትዮጵያ ወይ ናይ ትግራይ ምርጫ እውን ነይሩ ናይ ትግራይ ምርጫ ነይሩ ብልክዕ ምናልባት እዚ ዶ ይኸውን ነቲ ኤርትራዊ ዓብሊልዎም እቶም ጋዜጠኛታትን ነቲ ናይ 2001 ፍጻሜታትን ክርስዖ ገዲድዎ ዶ ይኸውን እንታይ ትብል ንስኻ ገለ ታሽሙ ክህልዎ ክእል ይኸውን ገለ ሚእታዊት ፅልዋ ክህልዎ ክእል ይኸውን ምክንያቱ ኩሉ ግዜ ጎሊሖም ዝረኣዩ ጉዳያት ኣሎ ኣብ ከባቢና ኸ ናይ ምፅልላው ባህሪ ስለ ዘሎ እቲ ኣብቲ ከባቢ ናይቲ ቀርኒ ኣፍሪካ ዝበዝሕ ግዜ ተፀላላዊ ባህሪ ስለ ዘለዎ እቲ ነገራት እሞ ድማ ሓበሬታ ካሎሚ ዝያዳ ብዝቐጠፈ መልክዕ ብዝተፈላለየ መልክዕ ብዝረቐቐ መልክዕ ይኸይድ ስለ ዘሎ ነቲ ሰብ ኣብ እዋናዊ ጉዳያት ከተክር ኣኽኢልዎ ክኸውን ይኽእል ይኸውን ግን ኣየናይ ክፋል ሕብረተሰብ እዩ ነዚ ናይ ኣየናይ ክፋል እዩ እቲ ነዚ ናይ ትግራይ ተኣሽሙ ገይርዎ ትኻለከ ትክፅሕፍ ዝኽእል ነዞም ሰባት ተኣሽሙ ኣነ ከምኡ እሱ ጥራሕ ኣይኮነ እቲ ምክንያት ኢለ ዝሓስብ እቲ ዝበዝሕ ኣብዚ ናይ ትግራይ ኣተኪሩ ዝነበረ ሰብ ኣብ ስምዒት ድርኺት ዘለዎ ብስምዒት ተኣሽሙ ዝገብር መን እዩ ዝያዳ ንደልዮ ዘለና ኣበርክቶ ናይ ሰባት መን ክሰርሖ ይኽእል እንዲ ስለዚ ኣብዚ ናይ ትግራይ ኣተኪሩ ዝነበረ ክሪኦ ከለኹ ኣነ ብርግፅ እቲ ኸበር ክትዝኽእል ኣይኮነን እንታ ኣብኡ ዝነበረ እንታ ኣብኡ ዋዕዋዕ ዝብል ነበረ እቲ ብላዕሊ ላዕሊ ዝሪኦ ነቲ ጉዳያት ጥራሕ እዩ ምናልባት ኣብኡ ኣብቲ ፆታ ዝፃወት ዝነበረ ካብ 2001 ዝነበረ ናይ ጋዜጠኛታት ወይ ናይተን ጋዜጣታት ኣበርክቶታትን ንጥፈታትን በኺሩ 19 ዓመት ብሓንቲ ጋዜጣ ብሓንቲ ራድዮን ቴሌቭዥንን ክኸይድ ፀኒሕሎ ህዝቢ ኤርትራ ብእውን ዝኽሉ ስደትን ገለን ስዒቡሎ ንቡር እንተዝህሉ ነይሩ ክሳብ ሕጂ ቀፂለ እንተዝኾና ነይረን እሶም እንተዘይእሰሩ ነይሮም ወላ እንተልና ክንዛረብ ሓደ ፅቡቕ እንተዘይኮነ ግን كل جزء خاطر تبليخا كم تزيكونس كم زمخون كون يرات تبليخا بجام كاوي بزلك مرداتا اب اسرائيل ونري خاي خاني ميديا ابركوتو حجونا امريكا تري لخا ابي مي بصح حيلك تحاسب ات ميديا تحبرت حسب اتمجمرتا كنريو نخل بزعبا ابركوتو نايتي ناي حبريتا ما عرف ندين حد حبرتسب كاب حد جاي يدحنو حبريتا ما عرف ندي ناب حدا قايتو بمنصر حلفنا الترينيا زوم سوازيم انا حلفنا طبعا نيرم كونو يقول ስለዚ ነቲ ሕብረተሰብ ሲ ኣዝዩ ሓብ ጥቕሚ ነይሩ ትናቶም ምህላው ምክንያቱ እቲ ሕብረተሰብ በታ ሓበሬታ ኣቢሉ ሚዛን ክህልዎ ነገራት ክርዳእ ናበይ ይኸዱ ኣለዉ ነገራት ክርዳእ ተኽእሎታት ነይሩ ንኣብነት ኣብ ኤርትራ ሓንቲ ፍፃመ ኣጋጢማ ሓንሳብ ድሕሪ ዓመት ገለ ኢኻ ትሰምዖ ገሊኡ በቃ ገሊኡ ኣብ ዋርሕ እሱ ኸማን እቲ ነገር በቃ ተጨላሊፉ ካልእ መልክዕ ካልእ ስእሊ ሒዙ ኢኻ ትረኽቦ ሓበሬታ ብፍላይ ኣብ ውሽጢ ኤርትራ ኮንካ ስለዚ ምህላው ናይዞም ሰባት እዚኦም ነዚ ከድሕኖ ይኽእል ነይሩ ንኣብነት ፍፃመታት ኣብ ጋዜጣ እንድሕር ተፃሒፎም ወፁ ኮይኖም ኣነ ኣብ ሰንዓፈ ኮይነ ነቲ ፍፃመ ኣብ ሓደ መዓልቲ እንታይ ከም ዘጋጠመ ኣብ ኣስመራ ክፈልጥ ይኽእል እየ ስለዚ ሽግር የብለይ ናይ ሓበሬታ ሽግር ሲ የብለይ ኣብዚ ዝሓለፈ 19 ዓመታት ግን እቲ ዓብ ሃጓፍ ንሱ ነይሩ ምክንያቱ ብዛዕባ ፍፃመታት ብዛዕባ
እንታይ ይኸይዳሎ ገለ ክትፈልጥ ብወረ ሞኻ ድሕር ነዊሕ ግዜ ሞኻ ሓበሬታታት ትጫላሊፎም እዮም ዝመፁኻ ገሊኡ ስዋላ ቀረቡ ከሎ ምስማዕ ዝስኖም ኣሎ ንሓበሬታ በቃ ኣብቲ ከባቢ ከሎሲ ነቲ ሓበሬታ ፈፂሙ ዘይበፅሕ ኣሎ እዚ ካብ ምንታይ እዩ ዝመፅእ ካብቲ ብኩራት ናይ ሓበሬታ ዝመፅእ ብኡ መጠን እንታይ ክትሪኦ ትኽእል ብሰንኪ ጉድለት ናይ ሓበሬታ ዝፍጠር ዘሎ ሽግር ኣብዚ ዲያስፖራ ክንዕቅሎ ንኽእል ኢና እዛ ኣብ ዲያስፖራ ወፂእ ዘሎ ሕብረተሰብ ኤርትራ ንሓበሬታ ከመይ ይቕበሎ ከመይ ይመዝኖ ከመይ ይሪኦ ከመይ ይጥቀመሉ ድሕር ኢልና ኣሰካፊ ማለት እዩ ሓሳብ ርእቶታት ናይ ሰባት ሓበሬታ ኮይኖም ዝፀርሑ ኮይኖም ኣብ ገሊኡ ገለ ብጣዕሚ ትሓዝን ማለት ሓበሬታ ርእቶ ናይ ሰባት ሓበሬታ ኮይኖም ዝፀርሑ እሞ ነቶም ሰባት ናብ ካልእ መገዲ ይወስዱ ኣነ ብዙሕ ግዜ ኣብ ከምኡ የጋጥመኒ ነይሩ ሓበሬታታት ናቶም ሓቅነት ከነረጋግፅ እንወስዶ ኣገባብ ቀሶም ከፍ ካብ ክንመዝኖ ኣብ ኩልና ክንቅበሎም ኢና ንመርጥ ዘለና ስለዚ ኣበርክቶ ናይዞም ሰባት እዚኦም ኣብ ውሽጢ 19 ዓመታት ብመንፅር ዝተሪእናዮም ነታ ሃገር ዓብ ዕንወት ነይሩ ናብ ሓደ ብዛዕባ ናብ ሕብረተሰብ ክንህነፆ ዝግባአና ዓብ ህንፀሲ ፈሪስና ኢና ብሰንኪ ዘይምህላው ወይ ብኩራት ናይዘን ጋዜጣታት ናይቶም ጋዜጠኛታት ክብል ይኽእል ኣብ መጨረሽታ እስኻ ምዚ ክትገብሮ ፅናሕካ ንጥፈታት ወይ ምዝካር ወይ ከዓ እምቢ ኣይንርስዕን ዝብል ዕላማን ሓሳባትን ኣበጊስካ ክትገብሮ ፅናሕካ ምስኡ ምትእስሳር ብዘለዎ ምናልባት እውን ካልእ እንታይ ንጥፈታት ኣለካ እንታይ መደባት ኣለካ ብቀፃሊ ሓደ ካብቶም ጋዜጠኛታት ብመፅሓፍ መልክዕ ኣብ ምሕታም ድዩ ወይ ከዓ ናቶም ታሪክ ህይወት ብካልእ መልክዕ ምቕራብ ድዩ እንታይ ኣለካ መደባት ኣብ ቀፃሊ እዚ ዝበሃል መደባት ገለገለ ኣለኒ ማለት ኣይኮነ እቲ ዝቐለለ ክገብሮ ዝኽእል እዚ ሕጂ ዝገብሮ ዘለኹ ክኸውን ይኽእል ብውሕዱ ምክፋል ምስ ሰባት ብዛዕባ ታሪክ ህይወት ናይ ሰባት ከተካፍሎም ምኻድ መን እዮም ምፍላጥ እቲ ናይ መጀመርታ ክኸውን ይኽእል እቲ ካልእ ግን እቲ ንሶም ክፈጥርዎ ዝኽእሉ ዝነበሩ ፅቡቕ ነገር እሞ ጎዲሉ ዘሎ ብዓቕሚ እንድሕር ዳ ናይ ብሓቂ ብቕዓት ሃሊኒ ወይ ከምኡ ተኽእሎ ሃሊኒ ንዑ ክገብሮ ደስ ይብለኒ ከምኡ ዓይነት ዓለም ክንፈጥር ደስ ይብለኒ ከምቲ እሶም ፈጢሮሞ ዝነበሩ ዓለም ከምኡ ክንፈጥር ምክንያቱ ንሪኦ ኣለና እቲ ጉድለት ወይ ናቶም ዘይምህላውሲ ፈጢርዎ ዘሎ ኣሉታዊ ነገር ንሪኦ ኣለና ስለዚ ንሱ ክንገብር ደስ ይብለኒ ብፍላይ ነቲ ኣበርክቶ ናይ ውሕድ ይኹን ገለመለ ግን ካልኦት ሰባት እንድሕር ተፀንቢሮሞ ነቲ ስራሕ ዓብ ኣበርክቶ ክኸውን ይኽእል ንሪኦ ኣለና ናይ እዚኦም ምብለን ዘለዋና ማዕከናት ዜና ብዋሕድ መደባት ይሰቃያ ኣላ እዚ እንታይ እዩ ኣበርክቶ ናይ ኩላትና ስለ ዘይተሓወሰኒ ስለዚ ንዕኡ ክንገብር ዘኽእል ዓቕሚ እንተመፅኡ ንሱ ደስ ይብለኒ ክብል ይኽእል ብጣዕሚ ፅቡቕ ኣብ መጨረሽታ ዘለካ ወይ መዘኻኸሪ ወይ ለበዋ ወይ ምስጋና ክኸውን ይኽእል ዕድል ክበካ ሰብ ነናብ ዝቐረቦ ነገር ከበርክት ምኻል ዝበለፀ ነገር ሰብ ምምሕዳር ዝቐርቦ ተኮይኑ ብዛዕባ ምምሕዳር ዘለዎ ኣበርክቶ ክዕዝዝ ሓበሬታ እንድሕር ኮይኑ ዝቐርቦ ብዛዕባ ሓበሬታት ዘለዎ ኣበርክቶ ክዕዝዝ ፖለቲከኛ እውን ብዛዕባ ፖለቲካ ተገዲሱ ኣበርክቶ ክዕዝዝ እቲ ካልእ ማለት እዩ እቶም ንጥፈታት ነፍሲ ወከፍ ሰብ ኩሎም ንጥፈታት ክካይድ ኣይክእልን ነፍሲ ወከፍ ሰብ ሓንቲ ኣበርክቶ እንድሕር ኣበርኪቱ ግን ኣብቲ ሃገር ዘሎ ብሙሉእ ሃጓፋት ክመልኦ ይኽእል ስለዚ እንታይ ጎዲልና ከም ዘሎ ንፈልጥ ኣለና ቲያትር ድሌ እንታይ ከነበርክት ንኽእል ንሕና ነቲ ጎዲሉ ዘሎ ሃጓፋት ክንመልኦ ንኽእል ዶ ስለዚ ክምላእ እንድሕር ኮይኑ ናተይ ተበግሶ ተድልያ ናተይ ናይ መጀመርታ ተበግሶ ማለት ካልኦት ሰባት ከማን ክገብሩለይ ክፅበየ የብለይ ምክንያቱ ሓንሳብ በቃ ንምንታይ እዮም ከምዚ ዓይነት ሓበሬታ ዘቕርቡ ገሊሎም
ገለጋጥኛታት ክነቅፉ ትሪኢ በቃ ብጣዕሚ ዝሕዝን ገለገለ ኢሎም ታሽሙ ምኳኑ ወግን ንስኻ ስለ ዝበኮርካ ይትሰብ ከም ድሌት ዝሕምብሰሉ ዘሎ ነታ ሓበሬታ ተደልዩ ብቁኑዕ የምፅኦ ተደልዩ ብዘይቁኑዕ የምፅኦ ስለምንታይ የምፅኦ ክትብል ኣይትኽእልን ኢኻ ምክንያቱ ሞያዊ ሓላፍነትካ ኣይገበርካን ስለዚ ነዚ ሰብ እዚ ከምኡ ኢልካ ክትከሰሉ ትኽእል ሞራላዊ ሓላፍነት ውሑድ እዩ ክብል ይኽእል ማለት እዩ يغني تخليت كاب أمريكا سلتي مسكرة مع سر شمونته كاب تشحن حدا تحزم بيت مأثر تزلو غازيها تتجورز أخا استقلاليو ناشتو نكع بيت فتات كمسكنا كافتو أبقى صار بخارج حزتهن الرخب تصفى قبر نلوم جن سلام عليكم أخا Thank you. سلام عليكم. يعني